ክቡራት ሰማዕቲ ሬድዮ ኤረና፣ ከመይ ቀኒኹም? ኣቐድም ኣቢሉ ተዘርጊሑ ብዘሎ ሓበሬታ ከም ዘረጋግጾ፣ ብዙሓት ኤርትራውያን ሓደሽቲ መጻእቲ ናብ ኢትዮጵያ ወይ ሓደሽቲ ዝተሰደዱ ኣብ ኢትዮጵያ ብዙሕ ምክልባት የጋጥሞም ስለ ዘሎ፣ እቲ መዓስከራት እውን፣ ገሊኡ መዓስከር እውን ይዕጾ ስለ ዘሎን፣ ወግዓዊ ምቕባል ስደተኛታት ኢትዮጵያ ኣቋሪጻ ስለ ተባህለን፣ ኣብ ከቢድ ጸገም ከም ዘለዉ ክንከታተሎ ጸኒሕና እሞ፣ ብዝተኻእለ ገለ ካብኦም ክረክብ ፈቲነ ኣለኹ እሞ፣ ክትከታተሉኒ ብኽብሪ ይዕድመኩም። እሞ የቐንየለይ፣ ኣብ ርእሲ ጸገምኩም፣ ኣብ ርእሲ ሽግርኩም፣ ብዙሕ ንዘይንሕግዘኩም፣ እንታይ ኣለኹም፣ ከመይ ኣለኹም እናልና ነሸግረኩም ንህሉ ኢና እሞኒ፣ እቲ ሃለዋትኩም ክትነግሩኒ ፍቓደኛታት ስለ ዝኾንኩም፣ ብስመይን ብስም ኣዳለውትን ተኸታተልትን ሬድዮ ኤረና የመስግነኩም። የቐንየለይ፣ ክብረት ይሃበለይ። እሞ እስከ ሃለዋትኩም ንገሩኒ፣ ኣስማትኩም ክትገልጹ ፍቓደኛ እንተዘይኮንኩም፣ ግድን ኣይኮነን፣ ኣስማትኩም ኣይትንገሩኒ፣ ግን ሃለዋትኩም ጥራይ ክፈልጥ ደልየ እሞ፣ እስከ ከመይ ኣለኹም ሃለዋትኩም ንገሩና። ብኣኻ ክጅምር እየ። ኦኬ። ብቐዳምነት ነዚ ዕድል እዚ ምሃብኪ እሞ ኸኣ ብኣና በዚ ኤርትራውያን ስደተኛታት ኣብ ከተማ ሽራሮ ካብ ዝተፈላለየ ቦታ ኤርትራ መጺና ተዓቒብናሉ ዘለና፣ ከምዚ ኢልኪ ተገዲስኪ ነዚ ቅዱስ ሓሳብ ወይ ከኣ ጸገምና ክትፈልጢ ወይ ከኣ ጸገምና ክትዘርግሒ ብምድላውኪ ብጣዕሚ ኢና ነመስግን። ብሽመይን ብሽም ኮሚተን ሽም ኣብዚ ዘሎ ከባቢ ኣስታት 300 ዝኸውን ሰባት ነመስግን። መጀመርታ ብድሕሪኡ ንሕና ልክዕ ካብ ዝተፈላለየ ቦታ ናይ ኤርትራ መጺና፣ ከባቢ ዳርጋ ኦልሞስት ናብ ክልተ ወርሒ ገጽና ንኸይድ ኣለና። ኣብ ዝመጻናሉ እዋን ኣብ ከተማ ሽራሮ ኣብ ዝመጻናሉ ዳርጋ እቲ መዓስከር ኣብ ምዕጻው እዩ ጸኒሕና። ዳርጋ ተዓጽዩ ማለት እዩ። ኣብ ድሕሪ ሰሙን ኣይመለን እዩ ከኣ 100 ካብ 100 ተዓጽዩ። በቲ ክልል ትግራይ ዝተገበረልና ወይ ከኣ በቲ ናይ ከተማ ሽራሮ ኣመሓዳሪ ከኣ ኣብ ሓደ ቤት ትምህርቲ ኮር 107 ዝጽዋዕ ኣስታት 300 ዝኸውን ኤርትራውያን ትሕቲ ዕድመ ቆልዑን ደቂ ኣንስትዮን ዝበዝሕኦ ንቕመጥ ኣለና ማለት እዩ። ሕራይ፣ ብሓንሳእ ዝመጻኹም ዲኹም እዞም ኣስታት 300 ትኾኑ፣ ዋላ ብዝተፈላለየ እዋን ዝተዋህለልኩም ካብ ብዙሕ ናይ ኤርትራ ከባቢታት ዲኹም፣ ዋላ ካብ ሓደ ከባቢ? ካብ ዝተፈላለየ ቦታ ኢና፣ ብዝተፈላለየ መንገዲ ቦታ ኢና ከኣ መጺና። ብልክዑ ኣብቲ ዝተፈላለየ ጨንፈር ዝኸድናሉ፣ ከምዚ በዓል ራማ፣ ካልእ እውን መጸበሊ ቦታ ኣሎ። ብኩሉ ፈቲኑ እቲ ህዝቢ ኣብ ኩሉ ክቕበልዎ ስለ ዘይከኣሉ፣ ኣብ ከተማ ሽራሮ እቲ ዝሓሸ ተባሂሉ፣ ኩሉ ናብዚ ተኣኪቡ ማለት እዩ። በብመዓልቱ ብዝተፈላለየ ቦታ ኣትዩ ማለት እዩ። ኣብ ከተማ ሽራሮ ኣብኡ ኣብ ዝመጸናሉ እዋን ከኣ ልዕሊ ዓቐን ስለ ዝኾነ እቲ ሰብ፣ እዚ ሰብ እዚ ክኣቱ ስለ ዘይከኣለ፣ ብምትሕብባር ናይቲ ከተማ ማለት እዩ፣ ከምዚ ቅድሚ ሕጂ ኣይነበረን፣ ንዓና ጠጠው ኣቢሎምና ማለት እዩ። ኣስታት 500 ንኸውን ስደተኛታት ኢና ነይርና፣ እቲ ፈለማ ዝተባህለና። ተዓጽዩ 100 ካብ 100 ምስ ተባህለ ከኣ፣ እቶም 200 ሰባት ተስፋ ስለ ዝቖረጹ፣ ኣብዚ ከባቢ ሽራሮ፣ ኣብቲ ሽረ ከባቢ ኣብኡ ተዘርጊሖም ኣለዉ ማለት እዩ። እስከ ሕጂ እታ መዓልቲ ወጊሓ ስጋዕ ትዓርብ ከመይ እያ ትመስል? እስከ ቁሩብ ንገረና። ከመይ፣ እንታይ ኢኹም ትገብሩ ዘለኹም? እወ፣ ንሕና ሕጂ በቃ በቲ ዝተገበረልና ደገፋት ማለት እዩ። ፈለማ ዳርጋ ሰሙን ኣይምልእ፣ ሓደ ሰሙን ገለ ከባቢ ኸውን እቶም ቀይሕ መስቀል ምክትታል ጀሚሮምና ነይሮም። መዓስከር ካብ ተዓጽወ እንድሒ እንዳ ባጎና ስለ ዝተዓጽወ ግን ንሕና እውን ክንሕግዘኩም ኣይንኽእልን ኢና፣ ኣብ ኢድና ክሳብ ዘየለኹም ኢሎም ኣቋሪጾሞ። ድሕሪኡ ኸኣ ካብ ዝተፈላለየ ቦታ ዝመጸ ሓገዛት ናትኩም ማለት እዩ፣ ናይ ዝተፈላለዩ ገበርቲ ሰናይ ኤርትራውያን ኾኑ ኣሕዋትና ዋላ ተጋሩ ማለት እዩ። እንደገና በዚ ናይዚ ክልል ደገፍ ከኣ ኣለና ማለት እዩ። ኣብዚ እንነብረሉ ዘለና ሸውዓተ ኮሚተ እናተመራሕና ዝኸደሉ ዘሎ ህዝቢ ማለት እዩ። ብእኩብ ኢና ንጥርነፍ ኢና ህይወት ነመሓድሮ። ሰለስተ ሽፍት ቁርሲ ምሳሕ ድራር እንዳበለ ከኣ ይኸይድ ማለት እዩ። ኣብዚ ዘለናዮ እንተ ደኣ ክንሪኦ ኮይና ሕጂ እቲ ህሞት ክብድ ዝበለ እዩ። ምስቲ ዘሎ ናይ ኮሮና ቫይረስ ዝበሃል ሕማም ኣስጋኢ ዝኾነ ንዓለምና፣ ብጥርኑፍ ኢና ንቕመጥ። ኣብ ሓንቲ ገዛ ከባቢ 30 ዝኾኑ፣ 20፣ 20 ገለን ዝኾኑ ሰባት ኣለና። ብኸምዚ ከኣ እቲ ህይወት ይኸይድ ኣሎ። እሞ ከኣ ኣብቲ ናበይ ከም ምዃንና፣ ክሳብ ሕጂ እቲ ናይ ስደተኛታትና መሰል ዘይተሓለወልና፣ እሞ ከኣ ደቂ ሰባት መሰል ከም ዘለና ኢና ንፈልጥ። ግን እዚ እውን ኣይኮነን። እቲ ህዝቢ ከኣ ዋላ ሓንቲ ኣንፈቱ ኣይፈልጥን። ኣብ ተስፋ ምቑራጽ ገለን ኣሎ ማለት እዩ። መን እዩ ዘመሓድረኩም ዘሎ ሕጂ ኣብኡ ኣብ ሽራሮ? ኣብዚ ከተማ ሽራሮ እቶም ኣመሓደርቲ ማለት እዩ፣ እሶም ይከታተሉና። ኣብዚ ኣለዉ፣ ኣብዚ ናይ ጸጥታ ኣለዉ። ኣብ ርእሲኡ ከኣ ባዕልና ማለት እዩ፣ እቶም ኣብዚ ውሽጥና ዘሎ ካብዚ ዝኾነ ቁጠባዊ ጉዳያት ማለት እዩ፣ ብምሉኡ ኣብ ትሕቴና እቲ ሓገዛት ተቐቢልና፣ እቶም ሸውዓተ ኮሚተ ባዕልና ኢና ነመሓድሮ ማለት እዩ፣ ኣብቲ ውሽጢ ምስ ኣተና ማለት እዩ፣ እቲ ቦታ ምስ ሃቡና። ሕራይ፣ በል ንቡር ከይተርፍ እታ ሕቶ ክሓተካ እየ። እንታይ ኮንኩም ኢኹም ካብ ኤርትራ ወጺኹም? ኦኬ። እንተ ኾይንካ፣ ንኣብነት ንስኻስ እንተ ኾይንካ ካብ ኤርትራ ወጺኻ? እዋ፣ እዚ ክብደካ ኣይክእልን። ኣለኒ ሕጂ። ምኽንያቱ እቲ ሕቶ ተልዕለይ ዘለኻ ክብድ ዝበለ እዩ። ምኽንያቱ ኣነ ዋላ ክሳብ ሕጂ እውን ኢንተርቪው ተገይረላ ብዝተፈላለየ ምኽንያት ልክዕ ካብ ዓድኻ ዘይወላ ሓደ ነገር ኣይትስደድን ኢኻ። ዝተፈላለየ ዕላማ ክህልወካ ይኽእል፣ ወይ ጸገማት ማለት እዩ፣ ተሰዲድና። ኮይኑ ግን ኣብዚ ዘለናዮ ማለት እዩ፣ ሕጂ እውን ቀንዲ ንዛረቦ ዋላ እቶም ዝዛረቡኹ ማለት እዩ፣ በቃ እቲ መሰል ናይ ስደተኛታትናስ ኣይተሓለወልናን። ስለምንታይ፣ እንታይ ስለ ዝኾነ ወይስ ኣይፍቀደናን እንተኾይኑ ከዓ ኣይፍቀደኩም እዩ። ግን ምሉእ ምሉእ ማለት እዩ፣ እቲ ማሕበረሰብ ዓለም ኣይፍቀደኩም እዩ እንተኢልና እውን ንብሎ ነገር የለን። ግን ከም ሰባት ንሕናስ መሰል ስደተኛታት ኣለና መስለኒ። ኤርትራ፣ ኢትዮጵያ እውን ሓንቲ ካብቲ መሰል ስደተኛ ክዕቅበ ኢላ ዝፈረመት ሃገር እያ። ኧረ ከምቲ ዘርኣይ እውን ብቐዳማይ ነጊርና ነይሩ። እዚ ግን ክውን ኣይኮነን። እንታይ እቲ ጸገም? ኣሕዋትና ኤርትራውያን ከኣ ብዘለኩም ዝተኻእለኩም መጠን ማለት እዩ ነተን ዩናይትድ ኔሽን ድዩ ዋላ ነቶም ዝምልከቶም ነተን ዓለማት ክርእያና ከም ዘለወን ክትገብሩ ኢና ንምሕጸን ማለት እዩ። ሕራይ እብል የቐንየለይ። ነዊሕ ሒዘካ ኣለኹ እሞኒ ካልኦት ከ ኣለዉ ድዮም ክዛረቡ ዝኽእሉ ብጥቓኻ? እወ ኣለዉ። በቃ ብጣዕሚ ኢና ነመስግን ንዓኹም ንኤርትራውያን ኣብ ደገን ኣብዝን ዘለኹም። ነዚ ኣብዚ ዘሎ እቲ ከተማ ሽራሮ እቲ ህዝብን እቲ ኣመሓዳርን ወለንታዊ ፈቓደኛ ኮይኑ ኤርትራውያን ሽገሩ ኣለዉ ኢሉ ዘዕቆበና ኸኣ ብጣዕሚ ነመስግን። ትግራይ ብሓፈሻ የቐንየለይ። ኣነ እውን ብጣዕሚ እየ ዘመስግነካ። የቐንየለይ፣ ክብረት ይሃበለይ። ሽምካ ከይጠቅስ ስለ ተሰማማዕና ሽምካ ኣይክጠቕሰካን እየ። ግን ነቲ ዝገበርካለይ ካብ ሰሙኑ ተደጋጋሚ እዋን ኢና ተራኺብና። ሕጂ ጥራይ ኮናን ተራኺብና እሞኒ ነቲ ምቕሉል ሓበሬታኻ ብልቢ እየ ዘመስግነካ። ካብ ዘለኹሞ ጸበባ ወጺኹም ከም ኩሉ ካልእ ስደተኛ መሰልኩም ተሓልዩ ኣብ ጥጡሕ ናብራ ክትሰግሩ ትምኒተይ ክገልጸልካ ደሊ። እዚ ዝገብረልኩም ዘለኹ ቃለ መጠየቕ ኣነ ንህዝቢ ብሬድዮ ኤረና እየ ክፍኖ። ህዝቢ ኩነታትኩም ክፈልጥ ስለ ዘለዎ፣ እቲ ክሕግዘኩም ዝኽእል ከኣ በብዓቕሙ ክሕግዘኩም ስለ ዘለዎ፣ ጭቡጥ ሓበሬታ ካባኹም ንምንጋር ኢና ንገብሮ ዘለና። እሞ ደጊመ የመስግነካ። እሞ ካልኦት ኣብ ጥቓኻ ዘለዉ ከኣ እስከ ሃበኒ። ኦኬ፣ ሕራይ፣ እሺ፣ ሓውና ኣሎ እዚኣ ምሳና ካብቶም ኮሚተ ሓደ፣ ረኽበኪ። ሕራይ። ሄሎ። ሄሎ። ሰላም፣ ከመይ ትውዕሊ? መስገን፣ ከመይ ውዒልካ? ግድን ኣይኮነን ሽምካ ክትነግረኒ፣ ፍቓደኛ እንተኾይንካ ግን ሽምካ ክትነግረኒ ክጽበየካ ክእል እየ። ኦኬ፣ ሰሎሙን እበሃል። ሕራይ። እሞ የቐንየለይ ሰሎሙን። መንእሰይ ኢኻ ትመስል በዚ ድምጽኻ፣ ንእሽተይ ኢኻ ትመስል እሞ የቐንየለይ፣ ክብረት ይሃበለይ። ኣብ ርእሲ ጸገምኩም መሊስና ኢና። ቁስልኹም ንጎድኣኩም ኮይንህሉ ተስፋ ገብር እሞኒ ነቲ ጸገም ንህዝቢ ንምንጋር እዩ እሞ ኣብ ከመይ ኩነታት ኣለኹም እስከ ንገረና። ክንደይ ጌርካ ኣብቲ መዓስከር ናይ ሽራሮ? ኦኬ፣ ሕጂ ምስቶም ቀዳሞት ድመጹ ኢና መጺና ንሕና። ዳርጋ ኩላትና ብሓንሳብ ድመጻና ኢና። ድሒሮም ድመጹና ውሑዳት ሰባት ተደይ ኮይኖም፣ እቲ ዝበዝሐ ብሓንሳብ ድመጸ እዩ። ቅድሚ ምዕጻዉ፣ እቲ እንዳ ኣባጉና ቅድሚ ምዕጻዉ፣ ቅድሚ ቁሩብ መዓልታት ተኣኪብና ኣብዚ ድኣተና ኢና። ምቕባል ምስ ኣበየና ናብ ሽራሮ፣ ናብ ከተማ ሽራሮ ዘሎ መዓስከር ቤት ትምህርቲ ኣብኡ ኪዱ ብኡ ጌርኩም ምጹና ምስ ተባህለ ካብ እንዳ ኣባጉና ኩሉ ሰብ ናብዚ ተኣኻኺቡ፣ ዋላ ብኻልእ ድኣተወ፣ ዋላ ብራማ፣ ዋላ ብገለ ብምሉኡ እቲ መእከቢ ነበረ ወይ መቐበሊ ናይ ስደተኛታት ነበረ ስለ ዝኣበይዎም ናብ ሽራሮ ኪዱ ምስ ተባህለ ኩላትና ኣብዚ ኢና ተኣኻኺብና። ካብዚ ከኣ ኣይጸንሐን ከኣ እቲ እንዳ ኣባጉና ከኣ ሙሉእ ብሙሉእ ተዓጽዩ ምስ ተባህለ ከኣ ኣብቲ ዘለናዮ ስጋዕ ሕጂ ከኣ ኣብኡ ኣለና ማለት እዩ። ክንደይ ጌርኩም ኣብዚ ሽራሮ ሰሎሙን? እወ፣ 2 ወርሕና ቀሪብና ኣለና። ከባቢ 45 መዓልቲ ይኸውን እዩ። ሕጂ ቁሩብ እንታይ ተስፋ ኣሎ ብዛዕባ ናትና? ዋላ ሓንቲ ብዛዕባ ኩነታትና ዋላ ሓንቲ ንፈልጦ ነገር የለን። እንታይ እዩ ተስፉ፣ እንታይ እዩ፣ እንታይ ኢና ክንከውን እውን ኣፍልጦ የብልናን። ነቲ ኣብዚ ዘሎ ንኩሉ ሰብ ዘጨንቆ ዘሎ ጉዳይ ከኣ እሱ እዩ። እንታይ ኢና ክንከውን፣ መዓልቦና እንታይ እዩ ክኸውን፣ ናበይ ኢና፣ እንታይ እዮም ክገብሩና፣ ልዕሊ ኩሉ እቲ ወረቐትና ክወሃበና ድዩ ኣፍልጦ ከም ስደተኛ ኣፍልጦ ተዋሂብና ወረቐትና ሒዝና ከም ስደተኛ ንንቀሳቐሰሉ መገዲ ይፍጠረልና ድዩ ዝብል ሕቶታት ብዙሕ ኣሎ። ግን ነዚ ክምልስ ዝኽእል ከኣ ዋላ ሓደ ዝኾነ ይኹን ኣካል የለን። እንዳ ኣራት ከም ተዓጸወ እዚኣ ጥራይ ኢና በቃ ንሰምዕ። መንግስቲ ኢትዮጵያ ወይ ድማ እንዳ ኣራት ማእኸላይ መንግስቲ ስደተኛታት ክቕበል ከም ዘይኮነ፣ ስለዚ ናትኩም ጉዳይ ስጋብ ዝኾነ ድኸውን ኣብዚ ክትጸንሑ እዚኣ ጥራይ በቃ። ኣብኡ ምስ መጻኹም ዲኹም ፈሊጥኩም እቲ ስደተኛታት ምቕባል ኢትዮጵያ ከም ዘቋረጸቶ፣ ዋላ ዝረኸበ ርከበና ኢልኩም ኢኹም ወጺኹም? ፈሊጥኩም ከለኹም ኢኹም መጺኹም ናብ ኢትዮጵያ? ኣይኮነን። ኖ፣ ኖ፣ ክንመጽእ ከለና እኮ ዋላ ኣብዚ ምስ መጻና እቲ መጀመርታ ናብዛ መዓስከር እዚኣ ናብዛ ቤት ትምህርቲ ምስ ኣተና ሓደ ሓሙሽተ መዓልቲ ገለ ድኸውን እኮ ካባና በብ10 ሰባት ይኸዱ ነይሮም፣ ዝተቐበልዎም ነይሮም። ብብዝሒ ስለ ዝነበርና በብ10 ክንቅበል ኢና ኢሎም ክልተ ግዜ 20 ሰባት ወይ 30 ሰባት ዝኾኑ ኣብ ሰለስተ መዓልቲ ወሲዶም ነይሮም እዮም። ብድሕሪኡ ግን ጠቕላላ ምስቲ ናይ ሕማም ኮሮና ቫይረስ ንክልተ ሰሙናት ተዓጽዩ ኣሎ ቤት ጽሕፈት ተባሂሉ ምስ ተዓጸወ ብኡ ኣቢሉ በቃ ጠቕላላ ዋላ እንዳ ኣባጉና ይኹን ገለ ይኹን ኩሉ ነገር ተዓጽዩ፣ ዋላ እቲ ዘይምቕባል ዝበሃል ነገር እውን ብድሕሪኡ ክንሰምዖ ጀሚርና ማለት እዩ። እምበር እቲ መጀመርታ ይቕበሉ ነይሮም እዮም። ከም ዝቕበሉና ፈሊጥና ኢና መጺና። ኣብተን ሰለስተ መዓልቲ እውን ከምኡ ከባቢ 30 ዝኾኑ በብ10 ወሲዶም ነይሮም። ብድሕሪኡ ግን ጠቕላላ ሙሉእ ብሙሉእ ተዓጽዩ ማለት እዩ። ሕጂ እቶም ዝተረፍና ከባቢ 300 ንኸውን ኣለና ኣብዚ። ሓደ 200 ዝኾኑ ከዓ ተስፋ ምስ ቆረጹ ወይ ድማ ብምኽንያት ሕማም ኮሮና ቫይረስ ተዓጽዩ ኣሎ ምስ ተባሃለ ኣብዚ ከተማ ሽራሮ ወይ ድማ ስጋብ ሽረ ተዘርጊሖም ንውልቆም ኣብኡ ይቕመጡ ኣለዉ ማለት እዩ። ይከኣል ድዩ ኣብቲ ዓድታት ፋሕ ኢልካ ክትቅመጥ፣ ኖርማል ሰላማዊ ህይወትካ ክትመርሕ ይከኣል ድዩ? ፍቑድ ድዩ? እወ፣ እሱማ ይከኣል እዩ። ክትነብር ትኽእል ኢኻ። ግን ዝኾነ ዝተታሕዘ ዝሓዝካዮ ወረቐት ግን የብልካን። ማለት ጽባሕ ንግሆ ስጋብ ሕጂ ዝኾነ ዘጋጠመ ነገር የለን። እንደገና ዋላ እቲ ህዝቢ እውን ብጣዕሚ ጽቡቕ እዩ ተቐቢሉ፣ ተኣሽሙ ዝገብሮ ንኩሉ ሰብ። ነጻ ኮንካ ክትንቀሳቐስን ክትነብርን እውን ይከኣል እዩ። ግን ንኻልእ ግዜ ንመጻኢ ውሕስነት ዘይብልካ ወይ እውን ወረቐት ዘይብልካ ከም ስደተኛ ኣፍልጦ ዘይብልካስ ከቢድ እዩ ንማለት እዩ እምበር ንክትነብር እሞ ንግዚኡ ይከኣል እዩ። ካብ ለገስቲ ግብረ ሰናያት ዝመጸን ካብቲ ህዝብን ካብቲ ክልል ናይ መንግስቲ ትግራይ ዝሃበኩም ሓገዛት ኢኹም ትናበዩ ዘለኹም። ኩነታትኩም ከመይ ኣሎ? እወ፣ እወ፣ ብኡ ኢና ንናበ ዘለና እስከ ሕጂ። ኩነታትና ከዓ ዳርጋ፣ ማለት ሕማቕ ክትብሎ ይትኽእል ኢኻ፣ ዋላ ጽቡቕ እውን ክትብሎ ይትኽእል ኢኻ። ዝሰኣንናዮ ነገር የለን ክንብል ንኽእል ኢና፣ ናይ ሓገዛት ስለ ዝተገብረልና ማለት እዩ። ግን ልዕሊ ኩሉ ሰብ ቅሳነት ከሊእዎ ዘሎ ከዓ ስጋብ መዓስ ኢና ከምዚ፣ ስጋብ መዓስ ኢና ኣብዚ ክንጸንሕ? ኩሉ ሰብ እቲ መምጽኢኡ ወይ ድማ እቲ ዝሓሰቦ ነገራት፣ ምናልባት ካብ ሰሙን ዘይነውሕ ጉዳዩ ወዲኡ ኣብ ድሌቱ ከይዱ ጉዳያቱ ክገብርን ወይ ድማ ምስ ፋሚሊኡ ተጠርኒፉ ንክነብርን እዚ ዓይነት ሓሳብ ሒዙ እዩ መጺኡ። ብፍላይ ኣብዚ ብዙሓት ኣደ ቆልዑ ኣለዋ፣ ኣንስቲ ኣለዋ፣ ዓበይቲ ሰብኡት ኣለዉ፣ መንእሰያት ዕድመ ብዙሕ ዓይነት ሰብ እዩ ዘሎ። ሕጂ ምስቲ ሓሲብዎ ዝመጸን ምስዚ ዘጋጠመ ኩነታትን እቲ ቅሳነት ኣይረኸበን ማለት እዩ። እሱ እዩ ዘጨንቖ ዘሎ እምበር ብዛዕባ እቲ ኣነባብራና ገሌና ብዓቕምና ተጠርኒፍና፣ ኮሚተታት እንዳገበርና ንካየድ ኣለና ማለት እዩ። ናብ ኣዲስ ኣበባ ናብ ካልእ ክፍልታት ናይ ኢትዮጵያ ክትከዱ ከይፍቀደኩም ድዩ? ስጋ ሕጂ ተዓጽዩ ዘሎ። ምስዚ ናይ ኮሮና ቫይረስ ምኽንያት እዩ እምበር ኣይትኽልከሉን ኢኹም። ምሳይ ክፈልጥ ደልየ። እወ፣ ምኽልካል እኳ ዝኽልከል ኣይመስለንን። ዝተኸልከለስ የለን። ግን ብዘይ ዝኾነ ወረቐት ንኽትከይድካ መምጽኢኡ ከዓ እሱ ይኮነን። እቲ ሰብ ማለት ስደተኛ ተኮይኑ ናይ ስደተኛ ወረቐቱ ሒዙ ብኣፍልጦ ናይ ስደተኛ ትካላት ይኹን ወይ ድማ ናይ መንግስቲ ወረቐቱ ሒዙ ኣብ ድላዩ ንክኸይድ ደኣ እምበር ስኢልካ በቲ ዝመጻእካዮ ኣዲስ ኣበባ ምኻድ ትርጉም ዘለዎ እውን ኣይኮነን መስለኒ። ኦኬ፣ ሕራይ፣ እሳ እያ ከረጋግጽ ደልየ። ካልእ ቁሩብ እስከ ነዞም ኣብ ርሑቕ ዘለና ካብ ኤርትራ ምውጻእ ቀሊል ድዩ ዘሎ? ሕጂ እቲ ቁጽሪ ብጣዕሚ ብዙሕ ኣሎ፣ ሓደገኛ እዩ ዘሎ፣ ኣብ ዶብ ምርሻን ኣሎ፣ ገለ ንሰምዕ እሞ ብዛዕባ እዚ ገለ ሓበሬታ ክትበና ትኽእል ዶ? ከመይ ደሎ? ሕጂ ምናልባት ንሕና ንፈልጦ እዚታት ዝበሃል ኣይሰማዕናዮን። ማለት እቶም መወዳእታ ድመጹና ቅድሚ ሰለስተ ሰሙን ወይ ድማ እወ ሰለስተ ሰሙን ከባቢ ቢሉ ዝመጹና ውሑዳት ሰባት ነይሮም። ካብኡ እኒአ ግን ሓድሽ ምቕባል የለን፣ እንደገና ዝመጽእ ሰብ እውን የለን። ከምዚ ክትብልዮ ዝጸናሕኩ እውን እቲ ናብዚ ምእታው ይኹን ካብዚ ምውጻእና እውን ብጣዕሚ ተሪር እዩ ዘሎ። ምስዚ ሕማም ኮሮና ክኸውን ይኽእል ወይ ብኻልእ ምኽንያታት ክኸውን ይኽእል። እቲ ኣተኣታትዋ ብጣዕሚ ተሪሩ ስለ ዘሎ ዝኣቱ ስጋብ ሎሚ ኣይተረኽበን ማለት እዩ። ናባና ዝመጸስ የለን። ሰለስተ ሰሙን ሓሊፉ ኣሎ ማለት እዩ። ሓድሽ ዝመጸና የለን። ስለዚ በዚ መገዲ ተሪሩ ከም ዘሎ ንሰምዕ። እንተ እቲ ካልእ ነገራት ግን ብዙሕ ዝፈለጥናዮ ነገር የለን ማለት። ሕራይ በሉ እስከ ይስምዑኒ ኣለዉ ድዮም? ኣብ ጥቓኻ ኣሎ ድዩ? ካባኻትኩም እንታይ ክምልሰለይ ምደለኹ መሲልካ? ስደትሲ ከም መፍትሒ ኢልኩም ትኣምኑ ዶ ንስኻትኩም? ዝወሰድኩሞ ስጉምትሲ ናይቲ ኣብ ኤርትራ ኣጋጢሙ ዘሎ ጸገም ልክዕ መፍትሒ ኢልኩም ዶ ትኣምኑ? እንታይ እዩ ርእይቶኹም? ንባዕላ ተሰዲዳ ኣብ ኣሜሪካ ትብለኒ ዘለኻ ትኸውን ኢኻ፣ እርድኣኒ እዩ። ንዓይ ከኣ ከምኡ ካልእ ሰብ ተሓቲትኒ ልክዕ መልሲ ኣለኒ። ናትኩም መልሲ ከኣ እንታይ እዩ ክሰምዕ ከኣ ደልየ ኣለኹ። እሺ፣ ሕጂ እንታይ ድዩ ኣብዚ ምናልባት እዛ ሕቶ እዚኣ ንብዙሕ ሰብ ወኪላ ትምለስ ኣይኮነትን። ኣባህላይ ኣብዚ ዘሎ ጥራይ ዘይኮነ ጋና ንዘይወፀን ወፂኡ ምሳኻትኩም ንዘለዉ ሰብ እውን ክትፀሉ ስለ ትኽእል፣ ብሓፋሽ ክትምለስ ኣይትከኣልን እያ። ከም ርእይቶ ናይ ውልቀ ሰብ ወይ ድማ ከም ርእይቶ ናተይ እንድሕር ተሓቲተ ጥራይ ንበይነይ ክምልሳ ዝኽእል ስለ ዝኾነት ንኻልእ ከይፀለወት ወይ ድማ ንኻልእ ተኣሽሙ ከይኮነ ስደት መፍትሒ ከም ዘይኮነ እሰማማዓሉ እየ። ግን መወዳእታ ምስ ዝኾነካ ወይ ድማ ዓቕልኻ ምስ ከበደካ ካልእ ኣማራፂ ትስእን ግን የግዲ ስደት ትግደድ ኢኻ ማለት እዩ። ይርድኣኒ እዩ እንታይ ኣሎ እቲ ኩነታት ናይቲ ዓድና። ሕጂ እቲ ቀንዲ ጸገበታ ናይ ሎም መዓልቲ ፎካስና ኣብቲ ህሉው ኩነታትኩም ጥራይ ስለ ዝኾነት ኣብቲ ካልእ ጓል መገዲ ተኣሳሰረ ርእስቲ እዩ ግን ናብኡ ገጻ ኣይከግፍሕን እየ። ካልእ እንታይ ኣሎ እሞ ክትነግሩኒ ትደልዩ? እቲ ሽግርኩም ነጊርኩምና ኣለኹም፣ መጻኢኹም ጸልሚትኩም ኣሎ፣ ተሓታቲ ብዛዕባኹም ሰብ የለን። ስኢልኩም ኣብ ሓደ ቤት ትምህርቲ ተኣኪብኩም ኣለኹም። ህዝቢ ትግራይ፣ መንግስቲ ትግራይ፣ ካብ ደገ ዘሎ ገበርቲ ሰናይ ኤርትራውያን ይኹኑ ካልኦት ብዓቕሞም ሕግዙኹም ኣለኹ። ግን መጻኢኹም ግን ጸልማት ኮይኑ ዝያዳ ሻቒልኩም ከም ዘሎ ኢኹም እሞ ትነግሩኒ። ካልእ እንታይ ኣሎ ክትብለኒ ትደሊ ሰሎሞን? ካልእ በቃ በዚ ናትኩም መገዲ እንተ ብካልኦት ትካላት ይኹኑ ተገዲሶም ብዛዕባና ዝሓስቡን ዘቃልሑን ኣካላት ብዛዕባ እዚ ጉዳይና ኣቓልቦ ተዋሂብዎ ማሕበረሰብ ድፍኢት ክትገብሩን ኣፍልጦ ንክወሃበና ከዓ ትዕሩልና። እዚ ኣጋጣሚ ክነመሓላልፍ ንደሊ። በቃ እሱ እዩ እቲ ዘጨንቐና፣ እቲ መጻኢና ኣበይ ክንከይድ፣ እንታይ ኢና ክንከውን፣ እዚታት ስለ ዘይተፈልጠ ብዝያዳ ዘተሓሳስበናን ድሌታት ናይ ኩሉ ህዝቢ ኣብዚ ዘለዎን። ስለዚ በዚ ኣጋጣሚ እዛ መልእኽቲ እዚኣ ወይ ድማ እዛ ኣገዳሲ ሓበሬታ ተሕልፉልና ወይ በቲ ሜድያ ይኹን ሽሙ ከዓ ክትፅዕሩልና ተስፋ ንገብር። የቐንየለይ ሰሎሞን፣ ካብዚ ዘለኹሞ ሰንፈላል ህይወት ኣብ ሓደ መዕልቦ በጺሕኩም ክርእየኩም ተስፋ ገብር። እሞ የቐንየለይ፣ ክብረት ይሃበለይ። ጓል ኣላ ኢልኒ ነይሩ እሞ እስከ ነታ ጓል ከኣ ሃበኒ። የቐንየለይ፣ የቐንየለይ፣ ብጣዕሚ እየ ዘመስግነካ። የቐንየለይ፣ ኣብ ርእሲ ጸገምኩም መሊስና ብዙሕ ንዘይንሕግዘኩም ላዕልን ታሕትን ኣቢልናኩም ንኸውን ኢና። ጸገም የለን፣ ንሕና ኢና ነመስግን። ማዕረ ከምዚ ተገዲስኩም ብዛዕባና ከምዚ ብምሕሳብኩም ብጣዕሚ ኢና ነመስግን። እዚ ቃል ኣብዚ ጎነይ እሞ ከራኽበኪ። የቐንየለይ ሰሌ ማዕረ፣ የቐንየለይ፣ ክብረት ይሃበለይ፣ ሃበኒ በል። ሕራይ፣ ሕራይ። ኣሜን፣ ኣሜን። ክብረት ይሃበለይ። ብሩኽ መዓልቲ። ሄሎ፣ ሄሎ፣ ከመይ ኣለኺ? ደሓን ዶ ኣለኺ? እግዚኣብሔር ይመስገን። ክብሪ ይስፋሕ። መን ክብል ሽምኪ መጀመርታ? ኣነ ሓረጉ ቀለታ እበሃል። እወ ነጊርኒ፣ ግን ሶሪ ረሲዐዮ ሽምኪ ስለ ኖ፣ ደሓን፣ ደሓን። ነጊርኒ ነይሩ። ሕራይ፣ ሕራይ። ኣነ ኸ ሽምኪ ክፈልጥ እኽእል ድየ? ይግብኣኒ ድዩ? እወ። ሓፍትና እንዲኺ፣ ሓውካ እኳ እዩ ደሓን በልካ፣ ሕራይ ሓፍተይ። መን ክብል እሞ ሽምኪ? ዮሃና፣ ዮሃና እዩ። በቃ ደሓን ዮሃና፣ በቃ ብዮሃና ጥዕምቲ ኸኣ እታ ሽምኪ። ዮሃና ንእሽተይ ክትመስሊ እቲ ድምፅኺ፣ ጓል ክንደይ ዓመት ኢኺ? ኣረ ሓፍተይ፣ ኣደ ክልተ ቆልዑት እየ፣ ይገርመኪ። እዋይ፣ እሞ ብንእሽተይ ኺ ወሊድኪ ማለት እዩ። ዓመት ከለኹ መርዒ። እዚ ድምፂ ራድዮ ኤረና እዩ። ዮሃና፣ ኣደ ክልተ ቆልዑ እየ ትብልኒ ኣለኺ፣ ብቆልዓኺ ከለኺ ኺ ቆልዑት ወሊድኪ እሞኒ፣ ድሮ ክልተ ቆልዑ ሒዝኪ ኸኣ ተሰዲድኪ። ክንደይ ጌርኪ ብሽራሮ? ኣብ ሽራሮ ሕጂ ዳ ወርሕን ክልተ ሰሙንን ይገብር እየ። መጀመርታ እየ ኣትየ ኣብቲ ክእክቡና ከለዉ ማለት እዩ። እሞ ተዓጽዩ ጸኒሕኪ ንስኺ እውን ከምዚ በዓል ሰሎሞን ከዕልሉኒ ዝጸንሑ? እወ፣ እወ። ብራማ ጌርና መጺና። ራማ ተዓጽዩ፣ ካብኡ እንዳ ኣባጉናይ ኬድና፣ ካብ እንዳ ኣባጉናይ ከኣ ናብ ሽራሮ ኪዱ ኢሎምና። ኣጋጣሚ ኣብዚ ኣዕቂቦምና ማለት እዩ። ካብ ራማ ንብዚ ሽራሮ ክትከዱ ክንደይ እስከ ትርሕቀቱ ቁሩብ እስከ ንገርኒ፣ ርሑቕ ድዩ ዋላ ቀረባ እዩ? ውይ፣ ርሑቕ እምበር። ካብ ራማ ናብ እንዳ ኣባጉናይ ኢና ከይድና፣ እንዳ ኣባጉናይ ሕተቱ ተባሂልና። ካብ እንዳ ኣባጉናይ ከኣ ናብ ሽራሮ ከይድና። ብጣዕሚ ብፍላይ ኣብቲ ሰዓት ንሱ ቆልዑት ይሓማኻ፣ በቲ ጥሜትን ክስታይን ኣሎ። ጥራይ እታ ካርድ ክትወሃብ ኢልካ ኢኻ። ብጣዕሚ ሽግር፣ ሽዑ ብጣዕሚ ሽግር ኢና ረኺብና ብሓቂ። ብፍላይ ቆልዑት ወፂኤን ስለ ዘይፈልጣ ብጣዕሚ ሓሚመናኒ ከም ዮሃና ማለት እዩ። ደቂ ክንደይ ዓመት እየን ደቅኺ ዮሃና? እታ ሓንቲ ጓል 7 ጌራ፣ እታ ሓንቲ ጓል 4 ዓመት። ብመገዲ ዓዲ ዃላ ኢኻ ወፂኺ ካብ ኤርትራ? እወ፣ እወ። ብደይ ጸገም ሰጊርኪ ዶ ዋላ ከምቲ ኩሉ ሰብ ብክንደይ ሽግር ዝሰግሮ ኢኺ ሰጊርኪ? እረ፣ ከምቲ ኩሉ ሰብ እምበረይ፣ ብቐትሪ ተበጊሰ ካብ ገዛይ ተመሳሲለ ማለት እዩ። ብለይቲ በቃ ዳርጋ ክንጓዓዝ ሓዲርና። ብጣዕሚ በቃ ምሻለ ከምቲ ኩሉ ሰብ ዝሰግሮ፣ ስግሮ ዶ ስግሮ ዶ ምዃኑ ሰብ ኮይኑ ተሓቢእካ ኢኻ፣ ትሰርቕ ኢኻ ዘለኻ ማለት እዩ። ተኸፊቱ ከሎ እንተኾንኪ ዶ ይወጻኺ? ስለምንታይ ሕጂ ብኸምዚ ወጺኺ ዮሃና እስከ ንገርኒ። ኧረ ክስታይ እቲ ግዜ እስኪ ይመሓየሽ ዶ ኾን ይኸውን ዲኻ ትብል? እወ። መቸም ጸገም ዘይብሉ ሰብ የለን። ሰላም ኮይኑ እሞ ካብ ኣብ ስደት ኬድካስ ኣብዚ ዶ ኾን ቁሩብ ተይ ኢትዮጵያን ኤርትራን ሲ ሰላም ኮይኑ ኢልና ሲ ተሓጒስና ማሲ። ማሲ እንታይ ኢኻ እሞ ንስደት ዘኽይድ ነገር ከኣስ የብልካን። ዝኾነ ነገር ራህዋን ሽሻይን ንእሽተይ ስራሕ ባይታ እንተረኺብካስ ሰብ እንታይ እዩ ነዛ ከብዱ እዩ ዝነብር ምሽ? ካብ ከብዱ ከላይ ቁሩብተይ እስከ ንደቀይ ዝኸውን ገለ ዶ ኾን ይረክብ ኢልካ ኢኻ ንሰርሕ ኔርና መቸም ዝረኸብና። ሕጂ ግን ኩሉ ነገር ስራሕን ገለን ምስ ተዓጸወ በቃ ኩሉ ሰብ ዘይጠዓሞ ኣይጠዓመናን። በቃ ቁሩብ ዶ ከሎ ጥራሕ ክኸውን ኢልና ከዓ መፂና። ኣቦ ደቅኺ ወይ በዓል ቤትኪ ኸ? ኣቦ ደቀይ ሕጂ ኣብዚ የለን፣ ኣጋጣሚ ኮይኑ ማለት እዩ። ንሓንሳብ ኣብ ሊብያ ኣሎ ይበሃል፣ ንሓንሳብ ኣትዩ ይበሃል። ብዙሕ ደሃይ ኣይገበረለይን እዩ። እሱ እውን ኣቐዲሙ ተሰዲዱ እዩ? እወ፣ ኣቐዲሙ እዩ ተሰዲዱ። ደሃዩ ከለኪ ዶ ሕጂ ናይ በዓል ቤትኪ? ደሃዩ ኣለኒ እንድዩ፣ ግን ዋላ ሓንቲ ማለት ንባዕሉ ከማንስ መስተርሆስ ኣይረኸበን ዘሎ ክሳብ እዛ ሰዓት እዚኣ ማለት ባይታስ ኣይረኸበን ዘሎ። ከምቲ ዝደልዮ፣ ደቁ ዘዕብየሉ ናብርኡ ዝገብረሉ ኣይኮነን ዘሎ ማለት እዩ። ሕጂ ቁሩብተይ ዶ ኾን ማለት ዘይሓይሽ ዶ ኾን ኢልና መፂና እሞ ከምቲ ዝበልናዮስ ክሳብ ሕጂ ከማን ወረቐትናስ ኣይተዋሃብናን ከምቲ ኩሉ ስደተኛ ዝወሃቦ ማለት እዩ። ኣብዚኣ ሳላ ኣሕዋትና ኤርትራውያን ከማኻትኩም ዕድመን ጥዕናን ይሃብኩም ሃረጉ ሓፍተይ። እንታይ ጌርናልኩም ጓለይ? ዋላ ሓንቲ ናይ ብሓቂ ኖ ክብረኩም ጥራይ ይስፋሕ። ምክንያቱ፣ ፅቡቅ ነገር ሓሲብካ ትመፅእ እሞ ከም ዝሓሰብካዮ ዝኾነ ነገርስ ኣይኮነልካን እዩ። ብፍላይ፣ ቆልዑት ሒዝካ ብጣዕሚ ከቢድ እዩ ስደት፣ ብጣዕሚ እዩ ስደት ከቢድ። ግን ንሕና እስከ እታ ንእሽተይ ወረቐትና ተሂቦምና ቁሩብ ዶ ኾን ሰሪሕካ ኣብኡ ዶ ኾን ሓይሽ ኢልና ከምዚ ለውጢ ዝኸውን መሲሉና እሞ ደሓን እዩ መቸም እግዚኣብሔር ዝገብሮ ከዓ። ደሓን እዩ፣ ደሓን እዩ ዮሃና መዓረይ። ኣምላኽ ዝሓሰቦ ንዓኹም ዝሓሰበልኩም ፅቡቅ ነገር እህሉ ኸውን። እተን ቆልዑ ከመይ ኣለዋ ሕጂ? እተን ደቅኺ ከመይ ኣለዋ ዮሃና? እዋይ፣ ደሓን እየን፣ ደሓን እየን ክብሪ ይስፋሕ። ክንደይ ቆልዑ ኣለዉ ሕጂ ብዛ ዘለኽያ ኣብዚ ስሪ? ዓድኻ መፂኻ፣ እዋ፣ ኣብዛ ምሳና ማለት ድዩ? ሸውዓተ ቆልዑት ኣለዉ ምስ ደቀይ። እስከ ሽዱሽተ ቆልዑት ኣለዉ ምስ ደቀይ ማለት እዩ። ትሕቲ ዕድመ ከለዉ ዶ ካልኦት፣ ቆልዑ ኣብ ሓንቲ ክላስ? ኖ፣ ኖ፣ ከምዚ ዓቕሚ ኣዳም ወይ ሄዋን ኣለዉ። ዘይበፅሑ ባዕሎም በይኖም ብዘይ ስድራ ድመፁ ኣለዉ ዶ? በቃ ምስ ስድርኦም እዮም ዝመፁ፣ ግን ቆልዑት ሓያል ኣለዉ። ከምዚ ደቂ 12፣ 13፣ 14 ገለ ከለዉ ዶ? ኣለዉ፣ ኣለዉ፣ ናይ ብሓቂ ብዙሓት ኣለዉ። ብደይ ወለዲ ዝመፁ ከለዉ ዶ የለውን? ኣይ፣ ብዘይ ወለዲ እኳ ክብል ኣይክእልን እዩ። ብወለዲ እንድዮም መፂኦም፣ ግን ኣለዉ፣ ትሕቲ ዕድመ ብዙሓት ኣለዉና። ሕጂ ስድራታት እውን ከምዚ ናትኪ ምስ ደቀን ድመጻ ኸ ብዙሓት ኣለዋ ዶ ዋላ ውሑዳት ኢኹም? ኧረ ኣለዋ እምበረይ፣ ምስ ደቆን ዝመጻ ኣለዋ፣ ኣለዋ ከምዚ ናተይ ዝመጻ፣ ከምዚ ኸማይ ማለት እዩ። መቸም ቆልዑ ሒዝካ ብዙሕ ነገር እዩ ዘድልየካ፣ መግቢ፣ ማይ፣ ናይ ጽሬት፣ ሕክምና፣ እዚታት ከ ከመይ ትረኽቡ ኣለኹም? ብፍላይ ነተን ቆልዑ። ማለትሲ፣ ሓቂ ዘረባ ቆልዑትስ ክሳብ ሕጂ ከም ዓበይቲ እንድየን ዝበልዓ ዘለዋ ከማና ማለት እዩ። ተበሊዕና ንበልዕ፣ ግን ኣምላኽ ይመስገን ሳላ ኤርትራውያን ኣሕዋትና ሓቂ ዘረባ ዝሰኣንና የብልናን። እታ ቁርስና፣ ምሳሕና፣ ድራርና ንወሃብ ኢና። ግን ቆልዓ ብዙሕ ነገር እዩ ዝደሊ፣ ከምቲ ድላዩ ግን ክትከውን ኣይትኽእልን ኢኻ። ሕክምና ኸ? ካብ ባይታ ኣደ ረኸብካ ዝኾነ ነገር ሲ፣ ሕክምና እኳ ብኣጋጣሚ፣ ኣይከድናን ዘለና። እምበር ከሎ ዶ ኣብቲ ከባቢኹም ሕክምና? ደሓን እዩ። እወ ኣሎ፣ ኣሎ። እወ ዝሓመማ ከይድና ክብላስ ንሰምዐን ኢና። ኣሎ፣ ኣሎ። ምስቲ ህዝቢ ሽራሮ ኸ ትራኸቡ ዲኹም? መጀመርታ እወ፣ መጀመርታ ዳርጋ ህዝቢ እዩ ተቐቢሉና። ምሳሕ የምፁልና፣ ድራር የምፁልና፣ ዋላ ሓንቲ በቃ ህዝቢ ሽራሮ ብጣዕሚ ጥዑም እዩ። ብሓቂ እንድዒ ከም ወለዶም በቃ ከም ደቆም ገይሮም፣ እሞ ካልኣይ ድማ በቃ ደንጊፆም እዮም ተቐቢሎምና። ፃምኦም ጥራይ ብእግዚኣብሔር ይሰግዎ። ህዝቢ ትግራይ ንህዝቢ ኤርትራ ንዝስደድ ዘሎ ዘርእዮ ዘሎ ኣኽብሮትን ምትሕልላይን ብብዙሕ ክደጋገም ሰሚዐ፣ ጥራይ ካብ ኣፍኪ ክሰምዖ ስለ ዝደለኹ እየ ዮሃና። ናይ ብሓቂ እወ፣ ብጣዕሚ፣ ብጣዕሚ በቃ እንዴ። ማለት ወላዲኻስ ይወልደካ እምበር ሓንቲ ኣይገብረልካን እዩ። ዓቕሚ ኣዳም ኣኺልካ ማለት እዩ። ምክንያቱ ምስ ከባቢኻን ምስ ህዝብኻን ኢኻ ኣሕዋት ትኸውን፣ ምሽ ሃረጉ ሓፍተይ? ሕጂ ግን እወ። ብጣዕሚ መፂናስ ካብዚ ኩሉ ዝመፃናዮ ብሽራሮ ብሓቂ ከም ደቁ ገይሩ ሓቢብና፣ ደንጊፁልና። ብጣዕሚ በቃ ክብሪ ምስጋና ሽራሮ ብጣዕሚ በቃ ይሐጉሰካ፣ ህይወት ዝገበረልና ንዓና ማለት። ሕጂ እንታይ እያ ገሪማሃኒ ደላ ኸዓ መሲልኪ ዮሃና፣ እስከ ንፍዕቲ ትኩርቲ ኢኺ፣ እቲ መግለጺኺ ኸዓ ባሂሉኒ ኣሎ። ኣብ ራማ እንተኾይኖም ዘይተቐበሉኹም፣ እወ። ኣብ እንዳ ኣባጉና እንተኾይኖም ዘይተቐበሉኹም፣ ኣብ ሽራሮ ስለምንታይ ተቐቢሎምኹም? እወ፣ ኣብ ሽራሮ እውን እኮ ብመንግስቲ ይኮናን መስለኒ እንተዘይተጋግየ። ከምዚ እቶም ህዝቢ ሕራይ ኢሎምና፣ ማሲ፣ ክልል ትግራይ ድዩ ዝበሃል፣ እዚ በዓል ዞም ፍጹም ዘለዉ ሓለፍቲ፣ እወ። በዓል ተኽላይ ዝበሃሉ ሓለፍቲ ኣለዉ ምሽ ኣብቲ ዓዲ፣ ንሳቶም እዮም በቃ ንኸይንቆርር ምስዚ ሕማምን ገለን ዘሎ በቃ ኣብዚ ተዓቆቡ፣ በቃ፣ ዝኾነ ነገር ክትብሉ የብልኩምን፣ ኣንሕና ክንኣልየኩም ኢና ኢሎምና። እግዚኣብሔር ኣምላኽ ፈቒድዎ ኸዓ ኣሕዋትና ኸዓ ኣይገደፉናን ኸዓ ኣምላኽ ይመስገን። ሕማምን ገለን ሕጂ ኸማን ቁሩብ ምውጻእ ተጀሚሩ እምበር ኣይንወጽእን ኢና ነይርና። ይብሉን ይመጹና እዮም ከዓ ከም ስርዓት እዮም ዝከታተሉና። ዝኾነ ኩነታትና ከመይ ኢኹም እንታይ ኢኹም ኢሎም ይመጹና እዮም እቶም ሓለፍቲ ማለት እቶም ኣብ ሽራሮ ኣብ ሽረን ዘለዉ ሓለፍቲ ይመፁ ይከታተሉና እዮም። ብጣዕሚ ከም ደቆም እዮም ንዓና ዝርእዩና። ብጣዕሚ ንዕኦም ከዓ ከመስግኖም ደሊ፣ ክብሪ ምስጋና ክህቦም ደሊ። ኣብ ራማ ግን ኣይምልከተክንን እዮም ኢሎምና። እንድዒ መቸም ከምቲ ኩሉ ሰብ ዝገብሮ ነበረ ከዓ ፈቲና ናብዚኣ ኮለል ኢልና መፂና። ኣምላኽ ይመስገን ከዓ። ኣብ ዘይተወደአ ገዛ፣ ኣብ ዝህነፅ ገዛ ተዓቒቦም ኣለዉ ራማ ሰምዕ ነይረ ኣብ ገለ እዚ ናይ ዜናታት። እሞ ከምኡ ዕድል ተዋሂብኩም ዲኹም ሰጊርኩም ዋላ ነታ ከምኣ ዕድል እውን ስለ ዘይረኸብኩማ እየ ከረጋግፅ ደልየ ዮሃና ማዕረይ። ኣነስ እታ ከምኣ ከማን ዕድል ኣይረኸብኳን ከም ዮሃና ማለት እዩ። ኣብኡ ሓለፍቲ ኣብኡ ነይሩ፣ በቃ ኣይምልከተናን እዩ ምስ በለና ናብ እንዳባጉናይ ከድና። ካብ እንዳባጉናይ ከዓ ሽራሮ ጌርኩምና ኢሎምና ናብ ሽራሮ መፂና። በቃ ከምኣ እያ እታ ታሪክ። ሓራይ በሊ ዮሃና ማዓረይ፣ ዮሃና ጓለይ ክብለኪ፣ ጓለይ ክትኣኽሊ። እሞ እንታይ ኣሎ መወዳእታ ክትብልዮ ትደሊ? እሺ ሓረጋ ሓፍቲ፣ ክብሎ ዝደሊ ሓንቲ ከይከብደኪ ደኣ እምበር ሕጂ ኣብዚ ዘለናዮ ህይወትሲ ዳርጋ ኩላ ህዝበይ ደቂሳ ትውዕል፣ ደቂሳ ትሓድር እያ ዘላ። ክሳብ እታ ባይታ ንእሽተይ ትርከባ ወላ ማለት እዩ። ብተስፋ እንድዩ ዘሎ ኣምላኽ፣ ንሱ ናይ ፈጣሪ እዩ። ግን ንእሽተይ ባይታ ተንረክብ፣ ገሌና ዝኾነ ነገር ንእሽተይ ስራሕ እንተዝፍጠረልና፣ ወይ ሞያ ነገር፣ ዝኾነ ነገር ምሽ ኣሎ ሓንጎልካ ዘማዕብል፣ ካብቲ ዘለኻዮ ጭንቀትስ መሊሱ በቃ እቲ ሓንጎልካስ ይድስክል። ኣብ ምንታይ እየ ዘለኹ? ዳርጋ ትበዝሕ ሰብሲ ምስአን እንድየ ዘለኹ ኣነ ንባዕለይ ከማን ማለት እዩ። ገና ናይ መጻኢ ህይወት ክብል ሕጂ ከሎስ ተስፋ ትቖርጽ፣ ሰብ ዘይብልካ ከምዚ እንታይ ኢና ንሕና ትብል ማለት። ሕጂ ዝኾነ ነገር ንእሽተይ ሞያ እንተትፍጠረልና ነይራ ምደለኹ ሓረጉ ሓፍቲ፣ ዝኾነት ነገር ማለት እዩ፣ ንእስ ዝበለት ገጅፍ ዘይኮነ ነቲ ሰብሲ እንጆይ ክኸውን ሓንጎሉ ማለት እዩ። ምክንያቱ ብዙሓት ኣለዋ ናይ መጻኢ ህይወት ዕድላተን። ሕጂ ወላ ኣነ ንባዕለይ ወሊደ ደኣ እምበር ንባዕለይስ ንሕጂ እዩ መጻኢ ህይወተይ። ንእሽተይ ነገር ወላ ዝኾነ ነገር ምሽ ኣሎ። እንታይ ትብሊ ከም ዘለኺ ርድኣኒ እዩ። እትረፍ ኣብ ከምዚ ዘለኹሞ ቦታን ብዘይ ዋላ ሓንቲ ነገር ኩሉ ነገር ኣብ ዝተዓጽወ ኮይንካስ ኣብዚ ንሕና ዘለናዮ እውን ስደት እንታይ ማለት ምዃኑስ ይርድኣኒ እዩ። ክሓተኩም ስለ ዘለኒ ጥራይ እየ ዝሓተኩም ዘለኹ እምበር ማዕረ ክንደይ መሪርኩም ከም ዘሎስ ሓደ ሽሓዊት እውን ኣይገለጽኩሞን። እቲ ቃንዛኹም፣ እቲ ስቓይኩም፣ እቲ ጭንቀትኩም፣ እቲ ሕጽረታትኩም ብዘይ ዋላ ሓደ ተሓታቲ ኣብ ገበርቲ ጽቡቕ ደኣ ኢኹም ወዲቕኩም እምበር እቲ ዘጋጠመኩም ቀሊል ኣይኮነን። እሞ መዋጽኦ ይፍጠር። ኣነ እዚ ዝሃብኩምኒ ሓበሬታ ኣብ ሬድዮ ኤረና ክዝርግሖ እየ። መቸም ኩሉ ነገር ተፈቲሑ ደቅኺ ኣብ ጽቡቕ ወዲቕኪ ደቅኺ ናብ ትምህርተን ተመሊሰን ኣብ ሰላማዊ ዝኾነ ህይወትኩም ክትምለሱ ተስፋ ገብር። ብዓብዩ ኸኣ ጸገም ኤርትራውያን ኣብቂዑ ኣብታ ዓድና ተመሊስና ከከም ዓቕምና ከከም ክእለትና ንነብረሉ እዋን ይፍጠረልና። ዘመን ይመልሰልና ኤርትራውያን ብጣዕሚ ኣብ ሕማቕ ኩነታት። እሺ ብወገነይ ከኣ ንዓኹም ከኣ እዚ ዕድል እዚ ዝሃብኩምና ዕድመን ጥዕናን ይሃብኩም። የቐንየልና። ክብርኹም ይስፋሕ ክብለኩም ንደሊ ማለት እዩ። የቐንየለይ ዮሃና ጓለይ። ኤርትራውያን ትሕጀኩም ማለት እዩ። መረባ ሓፍተይ የቐንየልና። የቐንየልና፣ የቐንየልና። ኣሎ ድዩ ክብልዎ ደልዩ? እሞ እንታይ ኣሎ ናይ መወዳእታ ክትብልዎ ደልዩ? ዋላ ክንወድእ። ካልእ በዓል ዘርኣይ ደረስ እንታይ እዮም ድሕግዙኹም? እንታይ ገይሮምልኩም? እስከ ንገረኒ። እወ፣ በዓል ዘርኣይ ሕጂ፣ እወ፣ ሕጂ ኣብ ፈለማ እግሪ መጺኦምና ነይሮም። ከም ኮሚቴ ኣይቆምና ነይርና። እቲ ንብረት ሂቦምና ማለት እዩ። ከባቢ 172,000 ዝውድእ ኢሎምና ማለት እዩ። ብምንታይ እዮም ሂቦምኹም? ብዓይነት? ብዓይነት እዩ፣ ብዓይነት፣ እወ። እንታይ እንታይ እቲ ዓይነት? ኣብዚ ካልኣይ እግሪ፣ እወ፣ እቲ ዓይነት ሕጂ ከምዚ ፍሉሕ ሳሙና፣ እንደገና ከምዚ ናይ ኮሮና ቫይረስ መከላኸሊ ኮሚተ ዝኣመሰለ እዩ። ብዙሕ ሰባት መጺኦምና ስለ ዝነበሩ፣ ኣነ ብዙሕ ኣይዝክሮን እየ። ሽዑ ኣብቲ ናይ ፈለማ ከም ኮሚተ እውን ኣይቆምናን ነይርና። እወ፣ ካልኣይ ግዜ መጺኦምኹም ነይሮም ከኣ ምሽ? እዚ ናይ ዳሕረዋይ ሕጂ ዝመጹና፣ እወ፣ እዚ ናይ ሕጂ ዝመጹና ግን፣ እሱ ኣለኒ፣ በቃ ዝርዝር ኣለኒ እሱ። እቲ ንብረት ብልክዕ ተቐቢልናዮ፣ ከም ኮሚተ መጠን ባዕልና ተቐቢልና ብስቶርና ጌርናዮ ኣለና ማለት እዩ። ባዕልና ኸኣ ነካይዶ። እንታይ እንታይ ኢኹም ተቐቢልኩም ዘለኹም? ሕጂ ኣብኡ ዝተቐበልናዮ እንተደሊኺ፣ መሸላ 8 ኩንታል፣ ጫፍ 4 ኩንታል፣ ጎማ መሕጸቢ ናይ ኢድ ዕብይ ዝበለ ማለት እዩ፣ 10 ሓባ፣ ጎማ ናይ ክዳውንቲ መሕጸቢ 10 ሓባ፣ ፍርናሽ እዚ 150 ሓባ እዩ፣ እዚ ንኽርዳእኪ ከምዚ ንኣሽቱ ፍርናሽ ኖርማል ማለት እዩ። ሳንሰልኡ፣ ሳልሳ 700 ሓባ ናይ 70 ግራም ታኒካ ማለት እዩ። ሩዝ 1 ኩንታል፣ ዓደስ 1 ኩንታል፣ ሽሮ 50 ኪሎ፣ ክዳን ናይ ቆልዑ ናይ ዓበይቲ ካምቻ ገለ ኢሉ ባዕሎም እዮም ዓዲሎሞ። እቲ ብዝሒ ገለ ኣይንፈልጦን ብዙሕ። ሞዴስ 765 ሓባ፣ ሳሙና ናይ ክዳን 600 ሓባ፣ ኦሞ ንእሽተይ 400 ሓባ፣ ላም ናይ ኣውደ ኣመት ሓሪዶምልና ማለት እዩ። ኣብዚ ዓዲጎም ባዕሎም ድስቲ ሓደ ዓቢ ድስቲ ማለት እዩ። እዚ ማጂ መረብረሮ ሽዱሽተ ባኮ ማለት እዩ። እዚኤን እዮም ሂቦምና። ካብኦም ዝተቐበልናየን። ብሓንሳእ ትምገቡ ማለት ድዩ? ከመይ ኢኹም እቲ ማሕበራዊ ናብራ? እወ፣ ሕጂ ንሕና ኣብዚ ብሓባር ኢና ንምገብ ዘለና። ምኽንያቱ ንሕና እዚኦም ኮሚተ ዝበልኩ ሸውዓተ ንኸውን ኮሚተ ኣለና። እቲ ኣስቤዛ እዚ ተቐቢልናዮ ኣለና። እቲ ደገፍ ዝመጸ ንቕበሎ። ሽዑ ምግብና ኣለና ካፍተርያ፣ ብሓንሳእ እዩ ዝካየድ እቲ ምግብና ንሕና ማለት እዩ። እዚ 300 ሰብሲ ብሓንሳእ እዩ ዝምገብ? እወ፣ ኣብ ሓንቲ ብሓደ እዩ ዝምገብ። ንግሆ ብሓንሳእ ትቖርስ፣ ቀትሪ ምሸት ብመጋቦ ንገብር ወይ ከዓ ብተረኛ ጌርና ነስርሖ ማለት እዩ። እስኻትኩም ሕጂ ኮሚቴ ባዕልኹም ዲኹም፣ ወለንተኛታት ዲኹም፣ ዋላ እቲ ህዝቢ እዩ መሪጹኩም? እወ፣ ንሕና፣ እቲ ህዝቢ ይፈልጠና እዩ። እንደገና ኣብቲ ፈለማ ቀዳማይ እግሪ ዝመጹሉ ማለት እዩ፣ ምርጽ ምርጽ ኣቢሎም ባዕሎም እዮም ናብ በዓል ዘርኣይ ዘለዎ፣ ወላ ካብቶም ካልእ ዝመጹ ኣብዚ ዘለዉ ናይቶም ናይ ክልል ማለት እዩ፣ እቶም ብዕድመ ቁርሲ ክሳይ ኩንደልና ሰባት ብኩሉ ዝተመረጽና ኢና ማለት እዩ፣ ብህዝብን በቲኦም ክሳይን ማለት እዩ፣ ብክልቲኡ። ሕራይ በል፣ ነዊሕ ሒዘካ እሞ፣ የቐንየለይ፣ ክብረት ይሃበለይ። እዚ ጸበባ እዚ ሓሊፉ ኣብ ጽቡቕ ክንራኸብ ተስፋ ገብር። እንታይ ኣሎ ክትብሎ ትደሊ መወዳእታ? በቃ ደሓን፣ ንሕና እዚ ኩሉ ነገር ዝገብሩልና ዘለዉ ኤርትራውያን ኣሕዋትና ይኹኑ ኣብዚ ዘሎ ህዝቢ፣ ኣነ ብጣዕሚ ከመስግን። እንደገና ንዓኺ እውን ንዓና ብቐጥታ ረኺብኪ ደሃይና ምሕታትኪ ኣነ ብጣዕሚ እየ ዘመስግን። ንዝኾነ ነገር ማለት እዩ፣ ዝኾነ ትገብርልና ምትሕብባር፣ ዝኾነ ብቐጥታ ተጌርክልና ዝበለጸ እዩ። ምኽንያቱ ንሕና ብዙሕ ነገር እዩ ይድውሉልካ ዋላ ብውልቂ፣ ንሕና ከምዚ ንኣሕዋትና ንሰድድ ኣለና፣ ብዙሕ ገንዘብ እዩ ዝስደድ ዘሎ ይብሉኻ። ንሕና ንፈልጦ ጉዳይ የብልናን፣ ዝተዋሃበና ኢና ንቕበል። ሕጂ ምናልባሽ ከመይ እዩ መጺኡ ኩሉ ይኣትወና ኣሎ ማለት፣ ንሕና ልክዕ ሰባት ኢና፣ ዝኾነ ነገር የድልየና እዩ። ግን ዝኾነ ሰብ ይረኽበና ብኣና ገይሩ፣ ዝኾነ ሰብ ግን ማለት ዝተጋነነ ዝኾነ ብኣና ክጥቀም ኣይንደልን ማለት እዩ። ምኽንያቱ ኣሕዋትና ተጸጊምኩም ኢሎም ሕግዙና ኣለዉ። እቲ ሓገዝ ከኣኒ ፍሉጥ ክኸውን ኣለዎ፣ መንገዲ ከይትገብርዮ ምትሕብባር ማለት እዩ። إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን። ሕራይ፣ ኣነ ቅድሚ ሕጂ ኣብዛ መደብ ሬድዮ ኤረና ኣቕሪበዮም ዝነበርኩ ነዛ ትብላ ዘለኻ ሕቶ ሓቲተዮም ነይረ እየ። ጽብቕቲ እያ እዛ ኢልካያ ዘለኻ። እዋ። እዛ ርእይቶኻ ናይ ኩሉ ሰብ ስክፍታ እያ፣ እዛ ዝጠቐስካለይ ናይ ኩሉ ሰብ ስክፍታ እያ። እቲ ህዝቢ ክሕግዝ ዘይኮነ ጸሊኡ ዘሎ፣ እቲ ሓገዝ ብሽምኩም ንኻልኦት በላዕተኛታት ከየጠፋፍእዎን እዚኣ ምትእምማን ስለ ዘይብሉ እዩ። ብዙሕ ካብ ዝወጻእ ዘሎ ሰብ ካብቲ መንግስቲ ኤርትራ ዝሓተቶ ገንዘብ ኣይንህብን ኢና፣ ንስደተኛታት ኢና ንሕግዝ ዝበለ ሰብ ብጣዕሚ ብዙሕ እዩ። ይሕግዝ ከኣ ኣሎ። ግን ገና ኣባኻትኩም ዝበጽሐ ኣይመስለንን። በቲ ኣነ ክሳዕ ሕጂ ዘለና ሓበሬታ፣ ከምታ ቅድሚ ሕጂ ንዕኦም ዝሓተትክዎም እውን፣ እዛ ትብልዋ ዘለኹም ስክፍታኹም ብሽምኩም ሰባት ከይሽቅጡ፣ እስኹም ክሳዕ ሕጂ እቲ ዝግባእ ሓገዝ ከም ዘይበጽሓኩም ኣብዛ ሬድዮ ኤረና ክነግረልኩም እየ። ኣነ እውን ንዖም ቅድሚ ሕጂ ከምኣ ኢለዮም፣ እንተ ደኣ እቲ ዝዋጻእ ዘሎ ንዓኻትኩም ከመይ ጌርና ንኣምነኩም ኢና ኢልናዮም። እንተዘይኣሚንኩምና ዳሕራይ ትሓቱና ይብሉና ኣለዉ። ስለዚ ንሕና እውን ተኸታቲልና፣ እዚ ህዝቢ ንስደተኛታት ኢሉ ዘዋጽኦ ዘሎ ኣባኹም በጺሑ ዶ ኣይበጽሐን ክንሓትት ኢና። እዚ ዝብለካ ዘለኹ እውን ኣብ ሬድዮ እውን ክትሰምዖ ኢኻ፣ ክትሰምዖ ምዃንካ፣ ኣብ ሬድዮ እውን ክትሰምዖ ምዃንካ ከረጋግጸልካ ደሊ። ንተሓታትነት ኢልና ኢና ንዛረበሉ ዘለና። ኩሉ ሰብ እቲ ዘዋጽእ፣ እቲ ዝገበሮ ሰናይ ግብሪ ናብቶም ዝምልከቶም ክበጽሕ ስለ ዘለዎ፣ እቲ ስክፍታ ናትኩም ስክፍታ ናትና እውን እዩ። ኣነ ኸኣ እምነት ኣለኒ፣ እዞም ኣብዚ መብጽዓ ኣትዮምልና ዘለዉ፣ እዞም ኣብዚ ቦታ መብጽዓ ኣትዮምልና ዘለዉ፣ ብውሕዱ ብዚ ከባቢየይ ዘለዉ ዝፈልጦም ከም ደብጽሑልኩም ይተኣማመን እየ። ሕማቕ መዓልቲ ድውዕሉ እንተተረኺቦም ከኣኒ፣ ተኸታቲልኩም ንገሩና፣ ንሕና ኸኣ ኣብዛ ሬድዮ ከነቕርቦም ኢና እንታይ ከም ዝገበሩ። ኣብዚኣ ኣነ እውን መብጽዓ ኣትወልኩም ክተሓባበረኩም እየ። እንተ ደኣ ብሽምኩም ተሓቲቱ፣ ብሽምኩም ናብኡ ተሰዲዱ እሞ ናባኹም እንተ ደይበጽሐ ወይ ከይተሰደደ እንተ ደኣ ካልኦት ኣጠፋፊኦሞ፣ ንሕና እውን ክንሓትት ኢና ስለ ዝምልከተና። ንስኹም ጥራይ ኣይኮንኩም እትሓትሉ ማለት እየ እሞ፣ ጽብቕቲ ሓበሬታ እያ እዛ ትብለኒ ዘለኻ፣ ምስዛ ሪፖርት ኣተሓሒዘ ንሰማዕቲ ከሕልፋ እየ እሞ፣ ደጊመ የመስግነካ፣ የቐንየለይ። ከምቲ ዝበልኩኻ፣ ካብ ዘለኹሞ ጸበባ ወጺኹም ኣብ ራህዋ፣ ብዓብዩ ኸኣ ኣብታ ለምለም ዓድና፣ እታ ክንነብራ ዘይተፈቕደትልና ዓድና፣ ኣብኣ ተመሊስና ክንራኸብ ከኣ ተስፋ እገብር። ኣሜን፣ ኣሜን። እስቲ ናይ ኩላና ተስፋ ልክዕ። የቐንየለይ እሞ። Thank you, thank you፣ ሓረግ ሓፍተይ። ኣንዊሕናልኪ፣ ይቕሬታ። No, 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 no፣ ደሓን ጸገም የለን። ብሩኽ መዓልቲ ደኣ በቃ። ኣምላኽ ይሓግዝ ንኹልና።